መዝሙር ዳዊት ምዕራፍ 17 ወእግዚአብሔር ንጽድቅ ስምዓዮ ናብ ጥርዓነ ያቕልብ ናብቲ ካብ ከንፈር ጥበራ ዘይመጸ ጸሎተይ እዝንኻ ምልስ ፍትሐይ ካብ ገጽካ ይውጻእ ኣዒንትኻ ንቕንዕና ይርአያኣ ንልበይ ተዓዚብካዮ ብለይቲ በጺሕካዮ መርሚርካንስ ገለ እኳ ኣይረኸብካን ካብ ኣፈይ ክፍኣት ከይወፅእ ምኽረይ ቆሪጸ እየ ብዛዕባ ግብርታት ሰብሲ ንቓል ከናፍርካ ብምእዛዝ ካብ መገድታት ዓመጽቲ ተዓቂበ ስጉምተይ ኣብ ኣስርካ ይጽናዕ ኣእጋሪ ሰንከልከላ ኣይበላን ወኣምላኽ ትመልሰለይ ኢኻ እሞ እጽውዓካ እዝንኻ ናባይ ኣንን ንዘረባ ይጽምበሎ ነቶም ካብ ተጻረርቶም ኣባኻ ዝዕቆቡ ንስኻ ብየማናይ ኢድካ እተናግፎም እቲ ዘደንቕ ሳህልኻ ኣርእዮም ካብቶም ጉድኣተይ ዝደልዩ ረሲኣን ካብቶም ዝኸቡኒ ጸላእተይሲ ከም መርዓት ዓይኒ ጌርካ ዓቅበኒ ኣብ ጽላል ኣኽናፍካ ሰውረኒ ልድቦም ብስብሒ ይዓጽዎ ብኣፎም ትዕቢት ይዛረቡ ኣለዉ ኣስኣሰርና ስዒቦም ሕጂ ይኸቡና ናብ ምድሪ ኸውድቑና ኣዒንቶም ይፍትጡ ኣለዉ ነቲ ክሰላልዕ ዝምና ኣንበሳ ነቲ ኣብ ሕቡእ ዘድቢ ሽደን ኣንበሳ ይመስል ወእግዚአብሔር ተለዓል ግጠመሉ ኣውድቆ ንነፍሰይ ካብ ረሲእ ብሴፍካ እናግፋ ወእግዚአብሔር ካብ እዛ ዓለም እዚኣ ግዲኦም ኣብዛ ህይወት እዚኣ ዝኾነ ከብዶም ብመዝገብካ እትመልእ ውሉዶም ዝበዝሕሎም ተረፎም ከዓ ንሕፃውንቶም ዝሓድጉ ሰባት ብኢድካ ኣድሕነኒ ኣነ ግና ንገጽካ ብጽድቂ ክርእዮ ምስ ነቓሕኩ ብትርኢትካ ክጸግብ እየ